መንግስቴ ካብ ወያነ ናይ ዲሞክራሲያዊነት ብላዕሊ ብሄራዊ ማለት ክልላዊ ዝመስል ኣካይዳ ብዛይዳ ዝተረኣየሉ እሞ ኣብ ውሽጢ እቶም ፓርቲታት ዝነበሩ ወይ ፖለቲካዊ ውድባት ንሂወደግ ዝጠመሩ ብኡ መልክዕ ዝመፀ ናይ ካይዳ ናይ ቃልሲ ናይ ምትህውዋኽ ነገራት እዩ ነይሩ። ባዕሎም ክቋፃፀርዎ ዘይከኣሉ፣ ከምሓድርዎ፣ ሰላም ክህብዎ ዘይከኣሉ፣ ኣብ ውሽጦም ዝኣተወ ሰብ ናብ ሕግን ስርዓት ክንበልስዎ ዘይከኣሉ ሰባት ሊኢኹና እዩ ናብ ዝብል ናብቲ ህዝቢ ለጢፎም ህዝባዊ ገይሮም እዮም እቶም ሰባት ናብ ድርድር ይኣትዉ ነይሮም ማለት እዩ። እዚ ዜሮ ዜሮ ነቲ ሂወደግ ሓድነቱ ቁሩብ ክልሕልሕን ከምቲ ዝፀንሖ ተጠሚሩ ክኸይድ ዘይኽእለሉን ኩነታት ይፈጢሩ። እቲ ዝሓለፈ እውን ተዛሪበዮ ኣብ ክንዲ ናይ ደርባዊ ዝመስል ወይ ሃገራዊ ዝመስል ወይ እስትራቴጂካዊ ዝመስል ነገራት ካብኡ ብዘፍንገጡ ንሕና ዶ ንስኹም ዝብል ነገራት ተረኣይዎ እሞ እቶም ተፈላለዩ ውድባት ድማ ተሓደ ነቲ ሓደ ኣብ ምፅልላ ኣብ ምጥቕቃዕ ገሊኦም ብሓደ ናይ ምዃን ገሊኡ ንጎኒ ናይ ምግላፍ ነገራት ዝካየድሉ ዝነበሩ እዩ ኮይኑ ዝረእኹ ኣነ በትናተይ ርእቶ። ኣብዚ እውን ግን ዜሮ ዜሮ ስምዒት ልሒኹ ናብቲ ህዝብስ ክኣቱ ተገይሩ እንተስ ብፍላጥ እንተስ ናይ ፖለቲካ ኣካይዳ ይጠቕመና እዩ ተባሂሉ ተዘይዱ እንተስ ብግርህና ናብቲ ህዝቢ ልሒ ከኣት እዩ እቲ ህዝቢ በቲ ቶም ፖለቲካዊ መራሕቲ ዝርእሉ ዝነበሩ መነፀር ርእዩ ናብ ስምዒታውነት እውን ዝኣተወሉ ኣብ መንጎ እቶም ናይ ኢትዮጵያ ህዝብታት ኢና ኢሎም ብሓባር ፀንሑ ህዝብታት ዘየድላይ ምቅሓር ተፈጥረሉ ኩነታት እዩ ነይሩ። ስለዚ ብቀደም ዝነበረ ሕማቅ ስርዓት ዝተወገደ ስርዓት ካብ ዘፍቅዶ ብታሕቲ ናባናን ንስኹምን ዝብል ኣካይዳ ስለ ዝተፈጠረ ካብ ሃገሮም ወፂኦም ካብ ከባቢኦም ወፂኦም ዝተዋፈሩ ሰባት እውን ካብ ከባቢና ወፃኢኹም መፂኹም ተባሂሎም ዝጥቅዕሉ ነገራት ተፈጢሩ ማለት እዩ። ስለዚ እዚ ዘሕዝን ፖለቲካዊ ተርእዮ ኮይኑ እዩ ወፍቱ ዝሓለፈ። ስለዚ እቲ ተጀመረ ካብ ሎሚ ፅባሕ ካሃዲ እዩ ኢልካ ክትሓስብ ከለኻ ዘይሃድአሉ ባዕሎም እቶም ከህድኡ ዝግብኦም ኣካላት ኣትዮም ዝተዋስእሉ ኮይኑ ከዓ ቀፂሉ ክልል ኣምሓራ ዝነበሩ ሰባት ካብ ጥንቲ ጀሚሩ ብሓደ ዝነብር ዝነበረ ትግራይን ኣምሓራን ኣብ ምቁሳል ዓብዪ ተራ ዝተፃወት እዮም ባዕሎም እውን ገምጊሞም እዮም ንባዕልኹም። እዚ ካሕዊስታይ ክገብሩ ይኽእሉ ወይስ በታ ዝመፃናየ ዝትኽክል ያውዲቕና የሚና ዝኾነ ኮይኑ ብዝብል ንድሕር ኮይዶም ዝኸድዎ ኮይኖም ሕወሓት ክወድቂ ይኽእሉ ግን ካሊእ ሕወሓት ይላዓሊ ትግራይ ኒ እዩ ማለት እዩ። ትግራይ ከም ትግራይ ኣሎ እዩ። ስለዚ ትግራይ ናበይ ክኸድ ትግራይ ስለ ዘሎ እዮም ሕወሓት ዘለዎ። ስለዚ ካሊእ ሕወሓት ይፈጥር ሕወሓት ኣበየ። ስለዚ ምንም ሽግር ዘብሎ ኣይኮነን። ስለዚ ምስ ትግራይ ኣይንነብርን ዝብል ውሳነ እንድሕር ወሲኖም እዩ እምበር ምስ ትግራይ ክነብሩ ደልዮምን ምስ ትግራይ ኣጥቂዖም ንሰይኸውንን ማለት እዩ። ስለዚ ካብዚ ፖለቲካ እዚ ክወፁ ክኽእሉ ኣለዎም ማለት እዩ። ኣምሓራ ማለት ክብልቀ መራሕቲ ማለት ይኮነን። ኣምሓራ ማለት ህዝቢ ኣምሓራ እዩ። ምሳና ዝነበረ ምሳና ሃይማኖት ዝፈጠረ ምሳና ታሪክ ዝተመቐለ ብዙሓት ዓመታት ብሓደ ዝነበረ ህዝቢ ማለት እዩ እንድሕር ከምኡ ኮይኑ
ስለዚ ክንነብር ንኽእል ኢና እንተኢሎም ማለት እዩ ንዛረቦ ዘለና ብዛዕባ እቲ ኣቢሲንያን ዝበሃል እውን ድሕር ኮይና ማለት እዩ ኣቢሲንያን ማለት ካበይ ጀሚሩ ናበይ ዝርጋሕ ከም ዝኾነ ኩሉ ሰብ ዝፈልጦ ስለ ዝኾነ ማለት እዩ ኣይንደልን ከምዚ ዓይነት ኩነታት ክንቅፅል ኢና ንሕና ስንሓልሞ ኣለና እሞ እቲ ሕልምና ስከይተጋሃደ ዋላ ሃተፍተፍ ይኹን ትሕልሚ እንተይተጋህደስ ኣብ ንበፅሖ ለና እሞ ናብኡ ክንከይድ ኢና ዝብሉ ንድሕር ኮይኖም ግን ተኻሊኡ እውን ስቑኢሉስ ኢዱ ይቡ ዝኣቶ ይኮነን ስለዚ ኣብ ውክደኹም የብሎምን ኣብ ናይ ህዝብታት መጻኢ ሰላማዊ ናብራ ልምዓት እዮም ክሓስቡ ዘለዎም ኣብ ናይ ህዝብታት ምድግጋፍ እዮም ክሓስቡ ዘለዎ ሓር ግደፍዎ ኣምሓራ ኣብ ውሽጢ ኢትዮጵያ ኣለና ዝብሉ ኣብ ውሽጢ ኢትዮጵያ የለና ሞ ዝብሉ ኤርትራስ ኣሕዋትና እዮም እዩ ካብ መጀመርያ ጀሚሩ ኣሕዋትና እዮም ሓር ኣሕዋትና ምዃኑ ምስ ንተሓወሰ ኣይኮነ እንትዘረባ ምሕዋስ ካሊእ ነገር እዩ ምስኣቶም ግን ብሰላም ምንባር ንደሊ ኢና በቃ እሱ ማለት እዩ ስለዚ ሰላማውን ዝኾነ ኩነታትስ ንፍጠር እዩ ዓር ምሕዋስ ዓለም ክሕወስ ከለዎ ኣለ መወዳእታ ንተዓወስ ሽግር የብሉ ንሱ እቲ ትረንድ ስለ ዝኾነ ማለት እዩ ስለዚ ናይ ሸፈጥን ናይ ሎመፅመፅን ጌርካስ ሪጀክት ትገብሮ ወይ ትግልፉ ሓሳብ ኣይኮነን ከም ማለት እዩ ኢትዮጵያዊ ሰብ ኢትዮጵያ ጥራሕ ኣይኮነን ክነብር ለው ሱዳን እውን ክነብር ኢትዮጵያዊ ሰብ ቻድ እውን ክነብር ይኽእል እዩ ኢትዮጵያዊ ስለ ዝኾን ካብ ውፃእ ክበሃል ስገበን እዩ ብዓለም ደረጃ እውን ሕዚ ሕዚ ትናህና ፓራዶክስ ንኢትዮጵያዊ ኢና ካብ ኢትዮጵያ ከባቢስ ኣዚ ከባቢ ዘይኮንካ ንብል ዝነበርና እዚታት ንምሕዋ እዩቱ ሓደ ሽግር ናብ ሓድነት ክንመፅእ እዚ ይርዳኒ እቶም ገሊኦም ሰባት ብዝገልፅዎ መንድዮን ቂልዎ ግዛዕ ዝብል እዩ ዘንቀለየን ቅሎስ ናበይ ንኸይድ ኣለና ዝብል እዩ ንክሰምዕ ዝደሊ ሕዚ ሓር ናበይ ንኸይድ ኣለና ትንኸደሉ መንገዲ ተተፈሊጥስ ናብኡ ንኸደ ኣለና ኢልካ ምዝራብስ ርድኡ ክኾነ ኣሎ ኣይ ዋላ እንተኸድና እውን ንኸደ ኣለና ኣይትበል እንተተባሂሉ ግን ትኽኢልና ኢና ንሽፍኖ ዘለና ማለት እዩ መንገድና እንዳርአስ ዘረባና ንበይኑ ንሃል ኩለና ከም ማለት እዩ ዝኸውን ስለዚ እቶም ዝደራደሩን ዝፋሓፍሑ ንበሩን ሰባት ኣዳራሽ ነይሮም እዚ ብዛዕባኦም እዩቱ ተገበረ ነገር እዩ ስለዚ ገዛ ውድብ ከመ ኢልና ንኹን እዩቱ ክርክሮም ዝነበረ ወዲኦም መፂኦም ከም ቀደሞም ሰሚኦም ነይሮም ሰም መፂኦም ስለዚ ኣብዚኣተው ቅልስ እንታይ ተሳዒሩ ትግራይስ ክኾነ ኦሮሞስታ ክገብር ስዒሩ ምስ መን ተቐሊሱ ሓር ብዘይኮነ ኣገባቢ የዋህነት ግን ሰባት ንሰባት ከምዚ ክገብር ዝገበረ ኣብቲ ፖለቲካዊ ፍሕፍሕ ብዝተፈጠረ ሽግራት እዩ እዩ እሱቱ ግልፂ ነገር እዩ ቅድሚ ሕዚ እውን ግን ከምኡ ክግበር የብሉን ኢና ንብል ነርና ከም ቅድም እውን እምበር እቲ ፖለቲካዊ ፍሕፍሕ ይትረፈ ኣይኮነን ንምክንያት ኣይኮነን እውን ኣይኮነን ብስሩ ዝተፈጠረ ተተፈጠረ ሕዚ እውን ከም ሰብ ትብሎ ዘለካ ሰብስ እይቀተል ይኽእል ክትብል ትኽእል ሰብ ዝኾነ ይኹን ሰብ ኣይቀተል ኢኻ ክትብል ትኽእል ድሓር ትግራዋይ ዝብል ግን ካብ ጫፍ ናብ ጫፍ ኮይኑ ዚ ብጎንደር ጀሚሩ ብኦሮምያ ቀፂሉ ብወልድያን ግዛዕን ተወዲኡ እዚ ታሪክ እዚስ መዓዝ ይርሳዕ ደቅና ሰምዒሞ እዮም ደቂደቅና ሰምዑዎ እዮም ረስዕዎ እንተበልካዮም ኣይትዛረብዎ ክትብሎም እንተዘይኮንካ እምበር ረስዕዎ ማ ይርሳዕን ወረቐት እውን ተፃሒፉ እዩ ኣብ ሜድያ እውን ተፀውፂቡ ብተፈላለዩ ዓይነት ተገበረ ነገር እዩ እዚ ምርሳዕ ዘይኮነ ይቕረኒ ምባል እንታይ ክግበር ኣለዎ ዝብል እዩ ክሓስብ ዘግብኦ መስሊን ፖለቲካል ሓይሊ ዝኾነ ይቕረኒ ክበሃሃል እዚ እንታይ ይግበር ዝብል እንታይ ፖለቲካዊ መፍትሒ ንፃ እንታይ ካይዳ ይሃልወና ዝብል እዩ ድሓን ኩሉ ወዲእና ኢና ተፈሓፊሕና መስቀሉ ድና ክንበሃል ትዝሞትናዮ ከመል ሰቂሉ ዓለበን ፀሊ ምስተኸደና ኒዋ ደተንንስቲ መዓዝ ዝገድፍኦ እዚ ደቆ ዘማህ ነብራ እንድ እንተን ደቀን ዝሞት እውን ሰባ ዝርሳዕ ይኮነ ንሕዚ እውን ንዳሕራይ እውንስ ከም ሽምካ እንዳተላዓለ ንድሕር ተጠቢዒኻስ ኣነ ክኾን ይኽእል ነይረ ካሊእ ክኾን ይኽእል ነይሩ
كم عينة كايدة نغالي وين كم إيو كم زول سارة راح تقول يوم تلو زلو تقرأي ما يتتولس سمال ووني موتلو أرمو ووني موتلو يوم زلو ما تبود يلس زي استقرأي نمو ماتس فوسر يخوين مالي دي تقرأي بينو نمن تقرأي فلي نمن تاي بينو تغتال لتزب هاي ينبر تقرأي ندولكم يتقتل موالي استحدث له خانات كاس زهر زرع هايو قالي وين زرع ايه زهر حارو قالي عدو انكم ايو مثلاني لذي نمس وابنا وزاز خيد نگر دلو اي مثلان طب نحنا وين قالي ام زبها لسوا نحنا حد بوليتكا ومحور سوا حد كلل كوين حد بيهر كوين ناس امون غنا سوندو لمنت ايتوبيا زبها لوا انت زربي ينسا ايتوبيا مالت اسنحنا اينا بزنها نرايا ايتوبيا هوينا ندينا توحيدنا نقول لك نحسب كولوس نعلم كي حسو تعرفوا مالتي حر تم زول سباتس زتري ومس نقول لك هوني لهم سوا في رم مسكانه وني رخو له مالتي تقستا سلازي عاقو ممت انكي قوم تادرشانا حمز الله خوينا نتقرأي كمعونو قولوا له يتودوا عنا لذي يتمنى يهدي قدوات وين حد شاوي شمقلو حد شاوي كو حد شاوي ببوش تميزريو حد شاوي زي بحال تقبرة تقبرة وين بعلنا اينا مخنيها توين يولو بعلو بيزو النقرات يو وتساو ماتيوس لذي بعلو مخنيها تكوين مس نحنا اينا نفوتحونا وزيبل تساقمات ماتيو لذي حقن سرعتن او زي يقولوا ناي بوليتيكا ودردر طرحاتها مفتحنا وتمطلو خناتات حقن سرعتن شلل تواهيلو ببوليتيكا مداي طرح كفتح نابز ترى يلمو نت هاجر وين مس حقن حقاونتن نابي عينت التعساس واخم تخيل كم زله بزح كيتراد كابلو مصباح قريش يخون بزويل اكايدا يو كريتن لذي بزح كرد اكازي يخيل بغلي لو تقول تصم تدخل نغرات افتوش تترا يميو عار بحد وكن تهاجر عبي اي بحال بحد وكن تهاجر عمل تكايد نافريكا تمرحلنا بعيتي بحال جن كافريكا بعين تدمى حدث سخانة ناي زرعوا ناي متقع عين تمثل كستات زرع عينه بحد شاف زهانة نايوم سلاس أربع سخانة يونيفرسيتات عتيقة عينيني نبتولندو مهرنا بزقارة تلو سبع سرهم قديفهم كابكم زعينة كناتاتس عد عد خايش نبزول نفتناي urbanization process ገዲፎም ናፍት ሎካላይዜሽን ናይ ምኻድ ኩነታት እዩ ክራይጸን ሳላኮም ዝዝገበርኩ ኸኣየ ኮ ከምዚ ኮይነ ኢልካ ትዛረበሉ ታሪክ እንዳፈጠርካስ ዳሕራይ እውን ብሓደ ክንነብር ኢና ኢልካ ምሕሳብ እዚ ንባዕሉ ኣሸጋሪ ከምዝኾነ ምእማት ዝኣብዮም ፖለቲካዊ መራሕቲ ከዓ ኣለዉ እዚ ንሳቶም እውን ረኸብና የሰኣና ይኽባል ሓደ ሻብ ክጓሃር ከሎ ንሳቶም እውን መጻወት ኮይኖም ከም ትሪኦም ግብፂ ርእስን ክብላ ከሎ ሆየ ሆየ ይበሃል ድሓር ናብ ካሊእ ክትዝሕል ከለ ከዓ ሽዑ እውን ኣኽሪፍካ ድማኒ እንዳቆዘምካ ስቑ ይበሃል ስለዚ እዚታት ዝገብሩ ሓይልታት እውን ናይ ደገ ነው ስለዚ እሳቶም ዳርጋ ናይ ውሽጢ ናይ ፖለቲካ ሓይልታት ኮይኖም ዝዛረብሉ ዝዋስእሉ ኩነታት እውን የጋጥመሎ ስለዚ እቶም ናይ ውሽጢ ሓይልታት እዚ ናብ ግንዛብ ከየቶ ኣይኮኑን እቶም ውሽጢ እውን ዝገብርዎ ድርድር ማለት እዩ ካልኦት ዓበይቲ ሓይልታት እውን እንትኾኑ ዓለም ያው ብሓያላት መንግስታት እያ ትምራሕ ሓያላት መንግስታት ፀልዋ ዘይሕድሩሉ ሃገር የለን ስለዚ ካብ ንኽስቶስ ንኽስቶ ይሕሽና ይኮኑ ኢሎም እሳቶም እውን ቅሉዕ ኢዳእተውነት ዝገብርሉ እውን ይረአዩ ሕዚ ከምኡ ክገብሩ ከለዉ
ብዛዕባ እቲ ህዝቢ ንዕቀት ኣለዎ ማለት እዩ ባዕዶ ወገን ከምኡ ገይሮም ምስ ቐመጡስ ዘለኣለም ተሸኪሞሞ ይነብሩን ድማ ነቲ ዘቕመጥዎ ሓይሊ ብኣቶም ተቐመጠ ሓይሊ ድማ ንናይ ውሽጢ ሃገር ድልት የገልግል ኢልካ እውን ክእመን ይኽእልን ስለዚ እዚ ናይዞም ኩሎም ቅርሕንትታት ምትእኽኻብ ይመስለኒ ስለዚ እዚዩ እዚዩ እዚኣ በዚኣ በቲካስ እዚኣ ትከውን እያ ትበሃሉ ነገር ኣይኮነን ስለዚ እቲ ሃገር ናብ ጫፍ ሽግራት በፂሓ ብሓደ ወገን ንክንደይ ዘመናዊ ዓመፅ ዝነበሩ ከባብታት ብፌደራላዊ መስርሒ ኢልካ እቲኻስ ንሳቶም ምስኣተው እሞ ዳሕና ምጥጣዕ ምስ ጀመሩ ዳሕና ኢትዮጵያዊነት ዝብል ምስ ጀመሩ ኣብ ውሽጢ ኣብ መንጎ ብሄረሰባት ቅሉዕ ፀገማት ናይ ምግጫዊ ነገራት ክፍጠር ከሎ ንሱ እውን ክሰባ ገይርዎ ክስተዋባ ገይርዎ ዝብሉ ልሂቃን ክህልዎ ክእሉ እዮም ግን ከምዚ ዝበሉ ነገራት ክፍጠሩ ከም ዝኽእሉ ፈሊጥካስ ናይ ምዕጋስ ተራ ናይ ኣንውሕኻ ናይ ምርኣይ ተራፍቶም ፖለቲከኛታት ክህሉ እንዳተገብኦ ከምዚ ዓይነት ሽግራት እውን ናይ ምጥርጣራት እንደገና እቶም ዝነበሩ ምጥርጣራት እንደገና ከንሳዕርሩ ናይ ምግባር ኩነታት ክስታ ኣሉ ስለዚ ክስተቶ ኮይኖምስ ከምዚ ክገብሩና እዮም ናብ ዝብል ኣተሓሳስባ ክኸዱ እንድሕር ጌርካ እዮም ንዳሕራይ መዓልትን ከምኣ ንኸይብሉ ትገብረሉ መንገድታ እይክህሉ ውልቀ ሰባት ክተልግስ ትኽእል ኢኸ ወይ ብፅዕንቶ ወይ ብገለ ግን ከምዚ ዓይነት ንተገዳስነት ነሩና ኢናኣኻ ዝብል ናብ ብሄራዊ ተኣማንነት ዝፈጠሩ ፖለቲከኛታት ዘቐመጥዎ ወረታት ንምፍራስ ከቢድ እዩ ክኸውን ማለት እዩ ስለዚ እዚ ያው ብጥቕሉል ዝኾነ ገሊኦም ሓይልታት ከዓ ብዘይ ንሕናስ ዝሃገር እዚኣ ጠጠው ክትብለይ ትኽእልን ስለዚ ወይ ክነፍርሳ ኢና ወይ ንሕና ጠጠው ክነብላ ግደፉልን ዓይነት ዝብል ኣረኣያ እውን እዩ ንዓር ንሶም ዘፍርስዋን ዘቕምዋን ሃገር እስከመይልዩ እቲ ካሊእ ሃገርና ክብላ ከዓ ዝብል እውን ዘይምሕሳብ እዩ ክስታ ምትዕርራይ እውን ክንገብር ኢና ብሉ ኣለዉ እቶም ካልኦት ፖለቲካዊ ውድባት ማለት ኣጋር ዝበሃሉ ዝነበሩ ወይ መሓዝ ዝበሃሉ ዝነበሩ ክልላት ንምንታይ መሓዙት ዝበሃሉ ከም ዘለዉ እውን ካብቲ ርእየት ዓለም እዩ ነይሩ መስለን ካብቲ ተበገስሉ ወያናይ ዲሞክራሲ ስለነካይድስ ብወያናይ ዲሞክራሲያዊ ኣረኣያ በዚ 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 ገይሮም ስምሳና ክኸዱ ዝኽእሉ ደይኽእሉን ተባሂሉ እዩ ከም መጀመሩት ሞ ንስኹምስ ነቲ ወያናይ ዲሞክራሲያዊ ኣረኣያ ሳይበቕዕኹምን እዩ ዝብል ሕዚ ገሊኦም ከዓ ወያነይ ምዃንስ በቂዕና ኢና ንሕና ባዕልና ወያነ ኢና ዝብል መግለፂ እውን ሂቦም ናብ ምጥማር ይኸዱ ኣለዎ ድሓር እዚ ናብ ሓደ ፓርቲ ተጋዛዝ ኣድ ክወስደና ወይስ ናብ ምንታይ እዩ ክወስደና ድማቲ ዝቕፅል ዘሎ ምርጫ ቀሊለ ይኮንን መስለኒ ብሓደ ወገን ብደረጃ ሃገር ክትሪኦ ኣለካ ናብ ደረጃ ሃገር ንምብፅሒ ከዓ ኣፍተን ክልላት ንሕኒ ክህል ኣለዎ ዲሞክራሲ ግፍሕ ብዝበለ መንገዲ ክወሃብ እዩ ሰብ ከምዝመሰሎ ክገልፅ ክዛ ዝብል ነገር ይፍቀደ ኣሎ ድሁ ንስታት ክግበር ከሎ እቶም ታሕቲ ዘሎ ሰብ ከም ድላዩ ኢሉ ክመርፅ ከሎ እንታይ እዩ ክኸውን ንኣብነት ኣብ ትግራይ ፍርቂ ብፍርቂ እንተወፁ ኢልካ እንተሓሰብካ እንታይ ይኸውን ማለት እዩ ሕዚ ምስ መን ክንውሃድ ኢሎም ይኸዱ ንሳቶም ሓር ብሙሉእ ካብ ሃገር ከዓ ከምኡ ዘይተወደቡ ሰባት ግን ብውልቀ ሰብ ደረጃ ልዕሊ ፍርቂ እንተወሰድዎ እቲ ፓርላማ እንታይ ይኸውን ኢልካ እንተሓሰብካ ዘፅግም ነገር እዩ ንባዕሉ ክስታይ እቲ ኣካይዳ ማለት እዩ ስለዚ እትክልክሎ ይትኽእልን ምስ ፈቐድካሉ ከምኡ እንተኾነ ከፍቲ ፓርላማ ዝህሉ ኣረንጅመንት እንታይ ይኸውን እንታይ እዩ ኣካይዳ ሰላልባስ እንታይ ይኸውን እሞ ፖለቲካዊ ከይድና እንታይ ይኸውን እቲ ናይ ኢኮኖሚያዊ ፖሊሲና ይቕየር ዶ ፖለቲካዊ ፖሊሲና ይቕየር ዶ ገለገለ ዝብል ኩሉ እዚ ስመንየ ተሓባብሮ ዝብል እውን ንባዕሉ ዝጨንቕ ይመስለኒ